ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ቀዳም ብኣቆጻጽራ ለንደን ኦንታርዮ ካብ ሰዓት 1:30 ክሳብ ሰዓት 2:30 ድሕሪ ቀትሪ ንሓደ ሰዓት ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ሰማዕትና ኣቐዲመ ይቕሬታ ሓትት፣ ቁሩብ ቴክኒካዊ ሽግራት ኣጓኒፉና ስለ ዝጸንሐ። ሎሚ፣ ብዛዕባ ኣብ ኣትላንታ ጆርጅያ ክካየድ ብዛዕባ ምድላዋት ዝግበረሉ ዘሎ፣ ህዝባዊ በዓል ወይ ከዓ ፈስቲቫል ክንዘራረብ ኢና። ዕድማትና ኣባላት ናይቲ ፈስቲቫል ኣተሓባባሪ ሽማግለ ዝኾኑ ሓደ ኣቶ ጀማል መሐመድ፣ ክልተ ኣቶ ኢሳያስ ስዩም እዮም። ኣብቲ ኣብ ስኒትና ቀሪቡ ዘሎ መልክታ ኣብ ክንዲ ኣቶ ኢሳያስ ኣቶ ብርሃነ ወልደ ገብርኤል የርኢ ይህሉ ይኸውን እዩ። ኣቶ ብርሃነ ብኣህዋ ክስራሕ ምኽንያት ክቐርብ ኣይከኣለን። ይቕሬታ። ክቡራት ተኸታተልቲ፣ ኣብ ፍርቂ ግዜና ንሕቶታትኩምን ርእይቶታትኩምን መእንገዲ ግዜ ከነፈቅድ ኢና። ክሳዕ ሽዑ ብጽሞና ክትከታተሉና እሓትት። ዝኸበርኩም ዕዱማት፣ ኣብ መጀመርታ ብሕጽር ዝበለ ንባዕልኻትኩም ንነብስኻትኩም ከተላልዩ እሓትት። ኣቶ ጀማል። ሕራይ፣ የቐኔለይ መምህር ዘርኡ፣ ሬድዮ ንጋባእ ምስጋና ንዓኻትኩም፣ ከምኡ ሰማዕቲ ሬድዮ ንጋባእ። ንሕና ኣብ ወርሒ 8 ኣብ ከተማ ኣትላንታ ናይ ደለይቲ ፍትሒ ፌስቲቫል ምድላው ተቐራሪብና ዘለና ኣካላት ኢና። እቲ ጽቡቕ ኣጋጣሚ በዚ ማዕከን እዚ ሬድዮ ንጋባእ ጌርካ ከምቲ ቅድሚ ሕጂ ክንገብሮ ዝጸናሕና ብምራኸቢ ብዙሓን ንህዝቢ ንረክብ ስለ ዝነበርና፣ ሕጂ እውን ህዝቢ ካናዳን ከምኡ ሰማዕቲ ሬድዮ ንጋባእ ኣበይ በጺሕና ኣለና፣ ድሕሪ ባይታ ነዚ ክንሰርሖ ዝጸናሕና ኣበይ በጺሑ ኣሎ ዝርዝራት ቅድሚ ምእታው ሓላፍነትና ንምልላይ ከም ዝስዕብ ይኸውን። ከምቲ መምህር ዝበሎ ስመይ ጀማል መሐመድ ይበሃል፣ ኣብ ከተማ ኣትላንታ ነባሪ እየ። ሓላፍነተይ ድማ ናይዚ ከነካይዶ ሓሲብና ዘለና መደብ ኣወሃሃዲ እየ። ምሳይ ዘሎ ብጻይ ክላለየኩም። ሰላም፣ ኣነ እውን ብወገነይ፣ መምህር ዘርኡ ንዓኻን መሳርሕትኻን ብጣዕሚ የመስግን። ከምኡ እውን ሬድዮ ንጋባእ። እሞ ስመይ ኢሳያስ ስዩም ይበሃል። መቕማጠይ እኳ ቤይ ኤርያ እዩ ነይሩ። ሕጂ ዝቐረባ ግዜ ናብ ኣትላንታ መጽየ። ኣብ ቤይ ኤርያ ኣብቲ ናይ መንእሰያት፣ ኣብቲ ናይ ኮሚኒቲ፣ ከምኡ እውን ኣብ ናይ ዓርቢ ሓርነት ይዋሳእ ኣለኹ። ሕጂ ኣብዘን ቀረባ ክልተ ሰለስተ ወርሒ ከዓ ነዛ ናይ ኣትላንታ ፌስቲቫል ኣብ ናይ ሚድያ፣ ከምኡ እውን ከም ሰክረታሪ ኮይነ ዝሰርሕ ኣለኹ ማለት እዩ። Thank you። የቐኔልና መምህር። የቐኔለይ። ኣብቲ ቀጥታዊ ጉዳይና ክንኣቱ ምእንቲ ብቐዳምነት ክሓተኩም ዝደሊ፣ ዕለተ ፌስቲቫልኩም መዓስ እዩ? ምቅርራብኩም ከ ከመይ ይሳለጥ ኣሎ? እቲ መደብ ኣውፂእናዮ ዘለና ናይ ፌስቲቫል ካብ ኦገስት 3 ክሳብ 5 2018 እዩ። ክሳብ ሕጂ ንሰለስተ መዓልቲ እቲ መደባት ምቅራብ ጌርናሉ ዘለና። እቲ ተን ቀዳሞት ክልተ መዓልቲ ናይቲ መደባት ክኾን ከሎ፣ እታ ሳልሰይቲ መዓልቲ ድማ ናይ መሳነዊ መደብ ንኣጋይሽና ብህዝቢ ኣትላንታ ዝተዳለወ የቐኔልና ናይ ዝብል ሰላምታ ንምሃብ እዩ። እቲ መደባት ሓሲብናዮ ዘለና ዳርጋ ንመጀመርታ ግዜ ከም ደለይቲ ፍትሒ ብስፍሓቱ ይኹን ብዓቐኑ ይኹን ብዓይነቱ ይኹን ዝተፈለየ ክኸውን እዩ። እቲ ፌስቲቫል እቲ ወነንቱ ንሕና ደለይቲ ፍትሒ ደቂ ህዝቢ ኢና። ምናልባት ከም ሕቶ መን ኢኹም ንስኻትኩም ዝብል ክህሉ ስለ ዝኽእል፣ እታ መጀመርታ ክንገብራ ንደሊ ንሕናን ራእይናን ኣብ ትሕቲ ዝብል ኣብቲ ዘውፃናዮ መግለጺታት ካብአን ከንብብ ፍቐዱለይ። ጽቡቕ። ንሕና ኣብ ከተማ ኣትላንታ ካብ ኩሉ ከባቢታት ዓለም ዝሳተፍዎ ኣብ ሃገራውነትን ህዝባዊ ፍትሕን ዝዓለመ ካብ ዝኾነ ጸቕጥን ረብሓን ነጻ ናይ ኤሪትራውያን ባእታታት ቦኽሪ ኣኼባ ብምክያድ ነቲ በብእዋኑ ዘጋጥመና ማሕበራዊ፣ ፖለቲካዊ፣ ቁጠባውን ጸገማት ብጽሞና ንምዝታይ ሰረት ሃገራዊ ፍትሒ ንምምስራትን እዩ እቲ ሕመረት ናይቲ ዕላማና። ስለዚ ንሕና ተራ ህዝቢ ኢና። ክንጅመር ኮላ እዚኣ ድሕሪ ባይታ ዘድሊ እንተ ደኣ ኮይኑ ኣብ ወርሒ 8 ዓሚ እዩ። ኣብ ከተማ ኣትላንታ ንራኸብ ካብ ዝተፈላለየ ውድባት ዝኾኑ ዝተፈላለየ ማሕበራውያን ሓይልታት ወላ ናይ ፍትሒ ሓይልታት ዘለዉ ኣብ ክቢ ናይ ቡን እያ ተዕላል ጀሚራ። ኣብቲ እዋን እቲ ህግደፍ ኣብ ኣትላንታ ፌስቲቫል ክግበር እዩ ዝብል ጥንጥንታ ስለ ዝነበረ ንሕና ደኣ እሞ እንታይ ንግበር ዝብል መፅዩ። ገለ ርእይቶታት ሰላማዊ ሰልፊ ንግበር፣ ፍላየርስ ንበትን ኣንጻር እቲ ዝግበር ዘሎ ፌስቲቫል ንኺድ እዩ ዝብል ነይሩ። ገለ ግን ንሕና ደድሕሪ ናይ ህግደፍ ፕሮግራማት ካብ ንኸይድ ናይ ገዛእ ነፍስና ሃገራዊ ፌስቲቫል ንግበር ብዝብል ዕላማ ይነቅል። ኣብታ መጀመርታ ኣኼባ ዝገበርናላ ካብ ህዝቢ ዝተወከሉ 15 ሰባት ንሳተፍ። መደባትና ንሕንፅፅ፣ ፕላንና ንሕንፅፅ፣ እንታይ ኢና ክንገብር ብዝብል ድማ ሰፊሕ መጽናዕቲ ኣብ ምክያድ ጸኒሕና። እታ 15 ዝኣባላታ ሓይሊ ዕማም ድማ ካብ ውሽጣ ዕለታዊ ስራሓት እትከታተል ሓንቲ ፈጻሚ ሽማግሌ መስሪታ። ኣባላተ ናይታ ፈጻሚ ሽማግሌ ትሽዓተ ኢና። በብእዋኑ ንራኸብ፣ ጸብጻብና ናብ ሓይሊ ዕማም ንቕርብ፣ መደብ ስራሓት ካብ ሓይሊ ዕማም ንቕበል፣ መጽናዕቲታትና ንገብር፣ ኣብ ምትግባር ኢና ንኸይድ ዘለና። ብኡ መሰረት ድማ እዩ እቲ ትሽዓተ ዝኸውን ወርክሾፕ ዝተዳለወ። የቐኒየለይ። ጽቡቕ፣ ጀማል፣ ኢሳያስ። እወ፣ I think ጀማል እኳ ጽቡቅ ገይሩ ገሊጽዎ ኣሎ። maybe ሓንቲ ክምልኣላ እንተኮይነ፣ ምዚ ዘሎ ህልው ኩነታት እውን ሕጂ፣ ናይ ሰላም ኣንፈት ኣብ ዝስማዓሉ ዘሎ እዋን ካብ ማንም ግዜ ንላዕሊ ንሕና ከም ኤርትራውያን ተኣኪብና ጉዳይ ሃገርና ይህን ይህን ዝበሃለሉ፣ ኣጋጣሚ እውን፣ ኮይኑ ስለ ዘሎ እቲ ክጽዋዕ ከሎ እውን ንኸምኡ እዩ ነይሩ። ሕጂ ግን ካብ ኩሉ ግዜ ንላዕሊ እውን እጠልበና ኣሎ ማለት እዩ። እዚ ኸዓ ናይ መንእሰያት ናታቶም መደብ ዝገብሩሉ፣ ናይ ደቂ ኣንስትዮ ኦልሬዲ እቲ ዝርርብ ተጀሚሩ ኣሎ። ብዝሓየለ መልክዕ ከዓ ኣብቲ ንገብሮ ፌስቲቫል ክካየድ እዩ ማለት እዩ። ከምኡ እውን ናይ ፖለቲካውያን ሓይልታት፣ ንዕድመን ኣለና። እስኪ መፅአን እቲ ዘራኽበን እንታይ እዩ፣ ዘፈላልየን እንታይ እዩ፣ ብሓደ ክንሰርሓሉ ንኽእል መገዲ ኸ እንታይ ኣሎ ዝብል ዝተፈላለየ ርእስቲ፣ ባዕላተን ብደምፅኦ እውን፣ ነዊሕ፣ ክትዕን፣ ዝርርብን ክንገብር ኢና ማለት እዩ። እቲ ናይ ሲቪክ እውን ከምኡ፣ እዚ ኩሉ መደባት፣ ኣጠቓሊሉ ኣሎ። ካልእ እውን ናይ ኣብዚ እዋን እዚ ዘሸግረና ዘሎ፣ እዚ ናይ ሜንታል ሄልት፣ ኢሹስ እሱ እውን፣ ናቱ ክኢላታት ኣምፂና ክነዘራርብ ኢና። ብናይ ትምህርቲ፣ ደቅና እዞም ንኣሽቱ ዝዓብዩ ዘለዉ ከመይ ገይሮም ኣብቲ ዝለዓለ ደረጃ በፅሑ ንዕኦም ኢንስፓየር ክገብሩ ወይ ከም ሞዴል ክኾንዎም ዝኽእሉ ሰባት ኣለሊና ኣለና። ሕጂ እዚ ሰሚናራትና እዚ ኩሉ ዘጠቓለለ እዩ ማለት እዩ። Thank you። ጽቡቕ፣ ንሕና እውን እዚ መደባትኩም እዚ ብኸመይ ተሰላሲሉ ድሕሪ ምርኣይ፣ ምሳትኩም ዝርርብ እናቐጻሊ ክኸውን ይመስለኒ። ቀጺለ ዝሓተኩም ሕቶ፣ እዚ ፌስቲቫላት እዚ ብፖለቲካዊ ውድባት ዝዕመም ዝነበረ ናብ ብህዝቢ ዝምእከል ፌስቲቫል ንምስግጋር ዘጋጠሙኹም ዕንቅፋታት ወይ ጸገማት እንታይ ኣለዉ? የማን? ሕራይ፣ ከም ዝፍለጥ ቅድሚ ሕጂ ህግደፍ እዩ ፌስቲቫል ዝብል ሽም ሒዙ ዝዕንድር ዝነበረ። እንታይ ዓይነት ፌስቲቫላት ይኸየድ ከም ዝነበረ ድማ ናይ ትማሊ ታሪኽ እዩ። ንሕና እዚ ፌስቲቫል እዚ ክንገብር እንከለና ውድባት ናይ ኤሪትራ ኣለውና። ብዘየገድስ ዕብየቶምን ምዕባሌኦምን ኮታ ግቦኦም ዝፍጽሙ ኣብ መስርሕ ዝርከቡ ውድባት ኣለውና። ናይ ሲቪክ ማሕበራት ኣለውና። ብዘየገድስ ምዕባሌኦም ተወዳዲቦም ዝንቀሳቐሱ ማሕበራውያን ሓይሊታት ኣለና። ንሕና ንዚ ኩሉ ጠርኒፍና ከም ኣስተናገድቲ ናይቲ መደብ ብምዃን ቦታ ምሓዝ፣ ሆቴላት ምሓዝ፣ መግቢ ምድላው ናትና ስራሕ ክኸውን፣ እዞም ዝበሃሉ ዘለዉ መጺኦም ድማ እስከ ኮፍ ኢሎም ነንሕድሕዲኦም የዕልሉ። እስከ ኮፍ ኢሎም ነንሕድሕዲኦም እህን ምህን ይበሃሉ እሞ ድሌት ናይቲ ህዝቢ ድማ ስምዕዎ ካብ ዝብል ኢና ነቒልና። ክሳብ ሕጂ ብውድባት ይኹን ብገለ ዝገጠመና ዕንቅፋታት የለን። ብኣንጻሩ እኳ ደኣ ካብ ወርሒ 2 ጀሚርካ ምስ 15 ዝኾና ውድባት ኣለዋ ክንብለን እንኽእል፣ ምስ ኩሎም እንዳተራኸብና ንልዕሊ 2 ሰዓት ናይ ቴሌኮንፈረንስ ብምግባር ነዚ ከም እማመ ዘቕረብናዮ ኣጀንዳታት እቲ ወርክሻፕ ዘርጊሕና ኣለና። ንዕኡ ተመልኪትኩም እዚ እማመ እዩ፣ ናትና ፕሮፖዛል እዩ። ንስኻትኩም ግን ንዕኡ ኣማዕብልዎ፣ ንዕኡ ክምህሩ ዝኽእሉ መማህራን ዝኾኑ ፓነሊስትስ ወይ ስፒከርስ ስደዱልና፣ ኣማዕብልዎ ኢልና ኢና ሰዲድና ኣሎም። ንሕና እቲ ስራሓት ናይ ኩሉ እቲ ህዝቢ ከም ዝኾነ ንምግላጽ እዩ። በዚ ልዕሊ 15 ውድባት ከም ዝተራኸብና ንህዝቢ ክነግር እደሊ። ክንደአን ዝኾና ሲቪክ ማሕበራት ከም ዝተራኸብና፣ ብፍላይ እውን ንደቂ ኣንስትዮ ብፍላይ ናይ በይነን ቴሌኮንፈረንስ ብምግባር ግደ ደቂ ኣንስትዮ ኣብ ዝካየድ ዘሎ እንታይ ክኸውን ኣለዎ ብዝብል ምስኣተን እውን ዓሚቕ ልዝብ ኢና ጌርና። ኣብ እንገብሮ ዝነበርና ኣኼባታት ሓደ ካብተን ኣካላት እቲኣተን እንጽበዮ እዚ ጉዳይ እዚ ህዝባዊ ጉዳይ ምዃኑ ኣሚኖም ናብ ህዝቢ ከጓልሕዎ፣ ናብ ሜድያ ክስፍሕዎ፣ መማህራንን ፓነሊስት ነቲ ወርክሻፕ ዝኾኑ ክሓጽዩልናን ዝሰዱልናን ዝከኣል ተኾይኑ እውን ናይ ገንዘብ ሓገዝ ክገብሩልና ኢና ሓቲትና። ኩሉ ድማ ኣወንታዊ ከም ዝነበረ ንህዝቢ ከበስር እደሊ። እቲ ርክባት ሕጂ እውን ኣብ ሜድያ ራብዓይ ሓምሻይ ግዜ ንኣቱ ኣለና። እቲ ህዝቢ ኩሉ ክንበጽሖ ስለ ዘለና። ስለዚ ዕንቅፋታት ብወገን ዝኾነ ሓይሊ ክሳብ ሕጂ ኣይረኣናን ዘለና። እንተተራእየኸ ንዝብል ግን ናትና ካልኣይ ፕላን ኣለና። እቲ ጉዳይቲ ኣትላንታ እኳ እንተወነንዎ፣ ኣትላንታ እኳ ከም ኣስተናገድቲ እንተኾኑ፣ እቲ ስራሓት ብምሉኡ ግን ናይ ደላይ ፍትሒ እዩ ክኸውን። በዚ ኢና ንኸይድ ዘለና። ክሳብ ሕጂ ኣወንታዊ ድማ ነገር ኣይረኣናን ዘለና። የቐንየለይ። ብጣዕሚ ጽቡቕ ጀማል። ኢሳያስ? ኣው፣ ብወገነይሲ፣ ሓንቲ ክብላ ዝደሊ ኣብዚኣ፣ እንታይ ጸገማት ነይሩ እንዲኻ ሓቲትካና መምህር? እወ። ሓደ ካብ ምልኪ ነጻ ዝኾነ ክሰርሕ ዝደሊ ሰብ ወይ ክሰርሕ ዝደሊ ጉጅለ ወይ ከምዚ ኸማና ኮሚቴ ኩሉ ግዜ ትካታዓሉ ነገራት፣ ትዘራረበሉ፣ ሓሳባት ትቕበል። ሕጂ ቁሩብ ግዜ ወስድ እዩ። እዚ ሲ፣ ተቐማጦ ኣትላንታ ብፍላይ እዚ ደላይ ፍትሒ ካብ ኦገስት ምስ ጀመረ እዩ ማለት እዩ። ዳርጋ ዓመት ዝወሰደ መስርሕ እዩ። ሕጂ ሜድያ ገለ ብዝቐረባ እዋን እዩ ወፂና ክንዛረብ ጀሚርና እምበር፣ እንታይ ንምባል እየ፣ ነቲ ገሊኡ ሰባት ስለምንታይ እዩ ግዜ ዝወስድ፣ ስለምንታይ እዩ ከምዚ ዝብል፣ ኣብ ምልኪ ዘለኻ ከምዚኣ ግበር ትበሃል፣ ኬድካ ንሳ ትገብራ፣ ካልእ ኣማራፂ የለን። ኣባና ግን ኮፍ ኢልካ ትዘራረብ፣ ትካታዕ፣ ሓደ ሓደ ግዜ ከይትሰማማዕ ትኽእል። እቲ ኣኼባ ትውድኦ፣ ካልኣይ ግዜ ተመሊስካ ከዓ ተልዕሎ፣ ሳልሳይ ግዜ ከዓ ተመሊስካ ተልዕሎ። እዚ ዝገልጽ ዘለኹ ዝኾነ ስራሕ ክትሰርሕ ከለኻ ቀሊል ከም ዘይኮነ፣ ብፍላይ ከዓ ከምዚ ገፊሕ ፌስቲቫል፣ ኩሉ ዓይነት ዘጠቓለለ፣ በቲ ባህላዊ መዳይ፣ እታ ዓንተወይ እውን ቁሩብ መንሽን ዘይገበርናያ፣ ነቶም ኣርቲስት፣ ኤርትራውያን ኣርቲስት እውን ብዝተፈላለየ መጠን መገዲ ንኽዋስኡ ኣብ ዘተ ኣሎ። ናይ ጋዜጠኛታት እውን ከምኡ፣ ጋዜጠኛታት እውን ኮፍ ኢሎም እስከ ዘራረቡ ኢልና ከምኡ መኣዲ ዘተ እውን ከፊትና ኣለና። ናይ ኣርቲስት እውን ከምኡ ማለት እዩ። ንዕኦም ዘጠቓልል መደብ እውን ኣለና። እቲ ምሸታዊ ትልሂት ጥራሕ ዘይኮነስ ናይ ቀትሪ እውን ኮፍ ኢሎም ኢሂን ምሂን ዝበሃልሉ፣ ወይ እቲ ጸገማቶም ከ እንታይ እዩ ምስቲ ህዝቢ ዝዛረብሉ ባይታ እውን ፈጢርና ኣለና። በቃ እቲ ሓንቲ ከስምረላ ደልየ ዘለኹ ግን ግዜ ዝወስድ ከም ዝኾነ ኩሉ ነገር ንክትገብር፣ እዚ ከዓ ከምዚ ዝበልኮ ዳርጋ ኦልሞስት ዓመት ወሲድልና ኣሎ። መቐኒየለይ። ጽቡቕ። ጀማል፣ ኣብኡ ተድምቆ ነገር እንተዘየልዩ ናብቲ ቀጻሊ ሕቶይ ክሓልፍ እየ። ራይ። ኣብዚ ሰፊሕ ከምዚ ዝሪኦ ዘለኹ፣ ሰፊሕ ናይ ህዝቢ በዓል ኣብ እትገብሩሉ፣ ንሰፊሕ ወጻኢታት እውን ክትዳለዉ ናይ ግድን እዩ። ስለዚ ናይ ምምዋሉ ኣገባብ ዝተጓነፈኩም ጸገማት ኣሎ ዶ? ብኸመይ ክትወፅኡ ኣለኹም? ልክዕ እዩ። ንሕና እዚ መደብ እዚ ክንሕንፅፆ ከለና እታ መሰረታ ዝገበርና እንታይ እዩ? ዕላማ እስከ ነውፅእ ተባሂልና ናይ ገንዘብ ንረስዓዮ። ዕላማ ነውፅእ፣ ኣተገባብራ ንእለ፣ ውሽጥና ንወድብ ብዝብል ነቒልና። ኣብቲ ሽዑ ዘድልየና ዝነበረ ንኣሽቲ ንኣሽቲ ወፃኢ ካብ ጁባና እንዳገበርና ክንከይድ ፀኒሕና። እቲ ባጀት ክሳብ 40 50,000 ናይ ኣሜሪካ ዶላር ከም ዝኸውን ሓርፋፍ ግምት ኣለና። ንምፍላጥ ዝኣክል ግን እቶም 15 ኣባላት ናይታ ቦርድ ነፍሲ ወከፍ ሰብ ኣብ ጅቡ ብዝነበረት ኣወፊዩ ብዝሓለፈ ወርሕን ፈረቓ ንኸውን ቁሩብ ገንዘብ ካብአን ረኺብና። እሱ ገና ኣይትንክፎን እዩ ነቲ ፌስቲቫል ብምሉኡ። 3,000 4,000 ኢና ረኺብና። ሓንቲ ገባሪት ሰናይ ካብ ኣትላንታ ነዚ ዕላማ እዚ ምስ ረኣየት ሽዓን ሽዓን 1,000 ዶላር ክትበና እንኮላ እንደገና እቶም ኣባላት ናይ ቦርድ ዝነበሩ ሞራሎም ላዕሊ ኮይኑ 50 ቅርሺ ዝውስኽ፣ 60 ቅርሺ ዝውስኽ እንዳግበሩ ሓፍ ከብልዋ ጀሚሮም እታ ገንዘብ። ድሓር ዝገበርናዮ ነገር እንተ ደኣ ሃልዩ እንታይ እዩ? ገንዘብ ከም ዓንቃፊ ጌርና ክንሪኦ ይደለናን። ከምኡ እንተ ደኣ ሓሲብና እሞ፣ ካበይ ክመጽእ እዩ ገንዘብ ኢልና ክንብርከኽ ኢና። ግን እንታይ ጌርና? ዝሓለፈ ሰለስተ ወርሒ ሓደ ናትና ዌብሳይት መስሪትና። መምህር፣ ንሰማዕትኻ ምእንታነይ ክበጽሕዋ እሞ ኣበይ እታ ዌብሳይት ሽማ እንተፈቐድካለይ? ጽቡቕ፣ ጽቡቕ። Eritrean፣ Go ahead. Eritrean Fest። Eritrean Fest፣ FEST.com እያ። እዛ ዌብሳይት እዚኣ ምስ ፌስቡክ ተተሓሒዛ ኣንቂልና እያ። ኣብኣ ድማኒ ናይ ጎፋንድሚ ፕሮግራም ጌርና። ካብ ህዝቢ ገንዘብ ክንሓትት ኢና። ሕጂ ኣብኡ በጺሕና ኣለና። እቲ ዕላማታት ብምሉኡ ጌርናዮ። ኣብቲ ኮሚኒቲ ቦታ ሒዝና፣ ሆቴላት ብዝሓሰረ ዋጋ፣ ብፍላይ ኣብ ጁላይ ክቡር ስለ ዝኾነ፣ ንሕና ግን ብዲስካውንት ረኺብናዮ። ሒዝና ኩሉ እቲ ዘድሊ ፕሮግረስ ሪፖርት ኣብታ ዌብሳይት ኣሎ። ገንዘብ እውን ሕጂ ኣብ ምልማን ንርከብ ኣለና። ናይ ወፈያ ሽማግሌ፣ ናይ ድለባ ሽማግሌ ኣውፂና ኣብ ህዝቢ ምንቅስቃስ ጀሚርና ኣለና። እዚ መደብ እዚ ክንገብር ከለና ብዝከኣለና እቲ በዓል እቲ ኢንካም ጀነሬት ብምግባር፣ ቲኬት ብምሻጥ ይኹን፣ ኣብቲ መዓልቲ እቲ እውን ኣብቲ ግዜ ፌስቲቫል ዝተፈላለየ ቬንደርስ ኣምፂና ንእሽቶ ሳንቲም ካብኣቶም ብምእካብ ኣታዊና ብኡ ክንዓፅዎ እቲ ዕላማ ዘሎ። ክፍለጥ ዘለዎ ግን ውሕድ ገንዘብ ኣይክኸውንን እዩ። ንገበርቲ ሰናይ ሕጂ እውን በዚ ማዕከን ናይ ሬድዮ ንጋባእ ክንሓትት ኢና። ዓቕምኹም እንተ ደኣ ሂብኩምና ኣብታ eritreanfest.com ኣቲኹም ብጣዕሚ ዝነኣድ ይኸውን። ሎሚ ገንዘብ ኣብ እንልምነሉ ግዜ በፂሕና ኣለና ማለት ኢና። ምክንያቱ እቲ ከነውፅኦ ዝፀናሕና ፕላን ብምሉኡ ኣብ ኢምፕሊሜንቴሽን ፕሮግራም ስለ ዝበፃሕና፣ እዚ እዩ እቲ ናይ ገንዘብ። ንገለ ስፖንሰር ክገብሩልና ንሓትት ኣለና። ኣብ ገለ ሸነኽ ቬንደርስ ምሳና ክኾኑ፣ ብዙሓት ኣካላት እውን ንሓትት ኢና ዘለና። እዚ ኣጋጣሚ ኮይና እውን ንሰማዕቲ ናይ ሬድዮ ንጋባእ እውን ክንሓትት ኢና ሓገዝኩም ከተበርክቱልና። የቐንየለይ። ኢሳያስ ምናልባት ዘይወዳእ እኳ ነገር እንተሃልያ። ጽቡቕ፣ ኢሳያስ። ሓንቲ፣ እዋ፣ ቲኬት እውን ፕሪንት ጌርና ኣለና። ኦልሬዲ ምሻጥ ኣብ ኣትላንታ ጀሚርና ኣለና፣ ግን ካብ ኣትላንታ ወፃኢ ዘለኹም እውን ኣነ ሓሙሽተ ክሸይጥ እኽእል እየ፣ 10 ክሸይጥ እኽእል እየ ዝብል ሰብ እንተሎ እውን፣ እንዳሓተትና ኢና። በዚ ኣጋጣሚ እቲ ቲኬት ንሕና ንኣታዊ ኮነን ነቲ ወፃኢና ክንሽፍን ኢልና፣ ዋጋ እውን ሕሱር ኢና ጌርናያ ዘለና። ንክልተ መዓልቲ ንኣኼባ፣ ነቲ ምሸት ዝግበር ትልሂት ንብምሉኡ 30 ቅርሺ ንሓደ ሰብ፣ ንሰብኣይን ሰበይትን ከዓ 50 ቅርሺ ኢና ጌርናያ ዘለና። እዚ ከዓ I think ብጣዕሚ ፅቡቅ ዋጋ፣ ዳርጋ ተራእዩ ብዘይፈልጥ ዋጋ ኢና ጌርናያ ዘለና። ምክንያቱ ንሕና ናይ ገንዘብ ድለባ ደይኮነ፣ እዚ ነቲ ሰብ መፂኡ ከመይ ገይሩ ዓቕሙ ሓፍ ኣብል፣ ከምኡ እውን ተሓጒሱ ተፃዊቱ ስሒቑ ይኸይድ ብምባል፣ እቲ ዋጋ እውን ከምኡ ጌርና ኣለና። ካልእ ናይ ስፖንሰርሺፕ ደብዳቤ እውን እንዳዳለና ኢና። ስፖንሰራት ክኾኑ ዝደልዩ ኣብ ዝተፈላለየ ዓለም ዘለዉ፣ ብፍላይ ከዓ በዚ ሰማዕቲ ሬድዮ ንጋባእ፣ ንዖም እውን በዚ ኣጋጣሚ ንሓቶም ኣለና። ኣብታ ዌብሳይት ክንገብራ ኢና ኣብዘን ክልተ ሰለስተ መዓልቲ። በብተፈላለየ ደረጃ ኣሎ ማለት እዩ። ሲልቨር፣ ብሮንዝ እንዳበለ፣ እሱ እውን ከከም ዓቕሞም ሪኦም፣ ስፖንሰር ንክኾኑ እውን በዚ ኣጋጣሚ ንሓትት እሞ የቐንየለይ። ግርም። ካብዚ ቀፂለ፣ ኣብ ደንቨር ኮሎራዶ፣ ተመሳሳሊ ፌስቲቫል ይካየድ ኣሎ። ምስኣቶም ተራኺብኩም ዘወሃሃድኩሞ ወይ ዘውጋዕኩምሉ ጉዳይ ነይሩ ዶ? ከመይ ይመስል? መምህር፣ ፅብቕቲ ነጥቢ ኢኻ ኣልዒልካ፣ የቐንየልና። ንሕና ኣብ ወርሒ 8 እዚ መደብ እዚ ክንጅምሮ እንከለና ንወላ ሓደ ኣይተዛረብናን። መጀመርያ እስከ ክኸውን ይኽእል ዶ ኢልና ርእስና ሓቢእና ንኣርባዕተ ወርሒ ዝኸውን ኣብ ውሽጥና ክንሰርሕ ጸኒሕና። ኣብ ወርሒ 2 ኣቢሉ ግን፣ ዋ፣ ደለይቲ ፍትሒ እኮ ኣብ ዴንቨር ኣኼባ ክገብሩ እዮም ዝብል ምስ ሰማዕና፣ ይዝከረኒ ብወርሒ 2 ተቐዳመይቲ ኣኼባ ንሽማግሌታት ናይ ስኒት ዴንቨር ኣኼባ ንገብር። ኣሕዋትና መን ዳኣልኩም እስከ ንፋለጥ፣ ንሕና ድማ ኣትላንታ ኢና ተባሂልና። ተፋሊጥና፣ ኣጋጣሚ ኮይኑ ግን ኣብ ሓደ ክንገብሮ ይከኣልና። ናይ ብጾትና ዴንቨር ንጁላይ 4 እዩ። ናትና ልክዕ ካብኣ ሓደ ወርሒ እያ። መዓልቲ ክቕየር ኣይተኻእለን። ንሕና ኦልሬዲ ነቲ ንደልዮ ዘለና ዲፖዚት ኣቐሚጥና፣ ንሶም እውን ዲፖዚት ኣቐሚጦም፣ እቲ መዓልቲ ክኸውን ኣይከኣለን። ግን ኣየሰከፈናን። ምኽንያቱ ኣሜሪካ ሰፊሕ እዩ። እንኳይ ዶ ክልተ ፌስቲቫል ሲ ካብኡ ንላዕሊ ፌስቲቫላት እውን ክካየድ ከም ዝኽእል ንኣምን። ብጂኦግራፊ እንተ ደኣ ወሲድካያ ዴንቨር፣ ነቶም ብዌስት ኮስት ዘለዉ፣ ብካሊፎርኒያ ይኹኑ ብካልእ ሸነኽ ዘለዉ፣ ማእከላይ ቦታ ክኾኖም ይኽእል። ንሕና ድማ ብኣትላንታ ዘለና ናይ ኢስት ኮስት ክኾኖም ይኽእል ብምባል ምስኣቶም ብጽቡቕ ተፈላሊና። እኳ ደኣ ብኣንጻሩ ክንተሓባበር፣ ተመክሮታት ክንቀያየር ብዝብል በብእዋኑ ንራኸብ ኢና። ነቲ ህዝቢ ኣብዛ እዋን እዚኣ ክበስሮ ዝደሊ ነገር እንተ ደኣ ሃልዩ፣ ብዝሓለፈ ሰሙን ሓደ መግለጺ ኣውፂና። እዛ ናይ ኣትላንታ ሓይሊ ዕማም ንናይ ዴንቨር ፌስቲቫል ብዝምልከት ጋዜጣዊ መግለጺ ኣውፅያ ስለ ዘላ ፍቓድ እንተ ደኣ ኮይኑ ከንብባ ፍቐደለይ ኢኻ። ጽቡቕ፣ ቀጽል ጀማል። ሕራይ። እታ መግለጺ ከም ትስዕብ እያ ትብል። ጋዜጣዊ ናይ ደገፍ መግለጺ ንፌስቲቫል ዴንቨር። እቲ ናይ ዴንቨር ድማ ንሰነ 22 2018፣ እቲ ንሕና ዝለኣኽናዮ ዕለት ማለት እዩ። ዝኸበርካ ህዝብና፣ ንሕና ኣብ ከተማ ኣትላንታ ንመጀመርታ ሰሙን ናይ ወርሒ ነሓሰ ካብ ኦገስት 3 ክሳብ ኦገስት 5 2018 ሰፊሕ ናይ ደለይቲ ፍትሒ ፌስቲቫል ኣብ ምድላው እንርከብ ብስም ህዝብን ሓይሊ ዕማም ናይቲ በዓልን ነዚ ዝስዕብ ናይ ደገፍ መግለጺ ናብ ብጾትና ኣባላት ስኒት ፌስቲቫል ዴንቨር ነቕርብ ኣለና። ነቲ ኣብ ወርሒ ሓምለ ዕለት 4 2018 ዝግበር ዘሎ ህዝባዊ ፌስቲቫል ብዓወት ክዛዘም እናተመነና፣ ብወገንና ኩሉ ዓቕምና ንምውፋር ነቲ በዓል ዕዉት ክኸውን ኣብ ምጽዓር ንርከብ። እዚ መርገጽ እዚ መርኣያ ሓድነትናን ብጻይነትናን ስለ ዝኾነ፣ ዓወት ፌስቲቫል ዴንቨር ዓወት ኩላትና እዩ። ስለ ዝኾነ ድማ፣ ሓይሊ ዕማም ፌስቲቫል ኣትላንታ ብዕለት 13 ጁን ኣብ ዝተገብረ ህዝባዊ ዋዕላ ምሕዝነትና ንምግላጽ ዝለዓለ ልኡኽ ፌስቲቫል ኣትላንታ ናብ ዴንቨር ንምልኣኽ ወሲንና ከም ዘለና ንኹሉ ደላይ ፍትሒ ነበስር። በዚ ኣጋጣሚ እውን ሓንቲ ብሰሜን ኣሜሪካ ደረጃ ፌስቲቫል ኮሚቴ ክትቀውምን ንቐጻሊ ካብዚ ብዝበለጸ ክትዋህደናን ንላቦ። ዓወትን ኣሳልጦን ንፌስቲቫል ዴንቨር ጁላይ 4 ይኹን። ዓወትን ኣሳልጦን ንፌስቲቫል ኣትላንታ ኦገስት 3 to 5። ሓይሊ ዕማም ፌስቲቫል ኣትላንታ። የቐንየለይ። ብጣዕሚ ጽቡቕ። ኢሳያስ ትውስኸሉ ነገር እንተሎ? I think ጀማል ኩሉ ስለ ዝገለጾ፣ ኣብዚኣ ምናልባት ካልእ ሕቶ ተላ ናብ ካልእ ዋላ ክንሰግር። ጽቡቕ። እሞ እንደ ኣለና ሕጂ ዳርጋ 16 ደቂቕ ዝኸውን ኣለና። ናብቲ ካልእ ሕቶ ቅድሚ ምቕራበይ፣ ምናልባት ክሓቱ ወይ ርእይቶ ክህቡ ዝደልዩ እንተልዮም ንሓደ ክልተ ሰለስተ ደቂቕ ግዜ ክህብ እየ። እሺ፣ ኣብ ቀጻሊ ሕቶይ፣ እቲ ዕላማ ናይ ፌስቲቫልኩም፣ ኦብጀክቲቭ ናይዚ ፌስቲቫልኩም እንታይ እዩ? እንታይ ክዕወት ኢኹም ትደልዩ ወይ ክትዕወቱ ኢኹም ትደልዩ ኣብ ቀጻሊ ምዕብልኖ? የማን። ጽቡቕ፣ የቐንየለይ። ምናልባት እውን ኣንተ መልዓልናዮ ነርና ንኸውን። ካብ ተላዕለ ግን፣ ኣብቲ ዘውፃናዮ ቀዳማይ መግለጺ እውን እቲ ዕላማታት ዘርዚርና ኢና። ካብኡ ንምዝካር ዝኣክል፣ ብመልክዕ ወርክሻፕ ዝካየድ መጽናዕቲታትን ትምህርትን ክህልወና እዩ። ንኣብነት፣ ሶሻል ፕሮብለምስ ብዝምልከት ሊቃውንቲ ምጺና ብዛዕባኡ እንተ ክንዝቲ ኢና። ሊጋል ኣንድ ካልቸራል ኦሪየንቴሽን ዝህቡ ንዞም ሓደሽቲ ዝመጹና ሰባት ንዓቶም እውን መማህራን ኮይኖም ዝምህሩ መንእሰያት። ሕጂ ብዙሕ ግዜ ንሕና እነኽብሮ እንታይ እዩ? እቲ ተማሃራይ ሃይ ስኩል ወዲኡ ካሌጅ ግራጅዌት ገይሩ ክንርኢ ከለና ነጣቕዕ፣ ሕጉስ ንብል። እሱ ደኣ ተዓዊቱ እንድዩ፣ ንሱ ይኮነን ዝግድስ። ኣብቲ ነቓዕ ተዃዕዮም ዝተርፉ ብዙሓት መንእሰያት ኣለዉ፣ ድሮፕ ኣውት ናይ ሃይ ስኩል ዝኾኑ። ነዚኣቶም ክኢላታት ኣምጺና ከመይ ጌርካ ካብቲ ነዚ ድሮፕ ኣውት ዝኾኑ ዘለዉ ከነድሕኖም ንኽእል፣ እንታይ ዓይነት ትሬኒንግ ኩሉ ክእል ዝብሉ ምሁራት ናይቲ ሜዳ ኣምጺና መግለጺታት ክወሃብ እዩ። እዚ ሓደ ሰናይ ዕላማ ክኸውን እዩ። ከምኡ፣ ሓደ ማሕበራዊ ፖለቲካዊ ጥብቅናታት፣ ኮሚዩኒቲ ኣንድ ፖለቲካል ኣድቮካሲ ከመይ ጌርካ ይምስረት? ንኣብነት ንሕና ኣብ ግዳም ካብ ሃለና ከም ናይ ላቢ ግሩፕስ ኮይንና ክንሰርሕ እንተ ደኣ ኮይኑ እንታይ ዓይነት ጥበባት ክህልወና ኣለዎ፣ እንታይ ዓይነት ስራሕ ክህልወና ኣለዎ ኢልና ክንመሃር ንኽእል። ንኣብነት ከም ኣትላንታ ሕጂ ኣብዚ ፌስቲቫል እዚ ቆላሕታ ኢና ኣንቢርና ዘለና። ኤሪትራውያን ዘይኮኑ ሰበ ስልጣናት ካብ ዝነኣሰ ክሳብ ዓቢ ሓላፍነታት ዘለዎም ኣብቲ ፌስቲቫል ክንፅውዕ ኣብ ምስርሕ ኢና ዘለና። እዚ ንገዛእ ነፍሱ ሓደ ናይ ላቢ ጉዳይ ይኸውን ማለት እዩ። ምስዚ ናይ ደቂ ኣንስትዮ ብፍላይ ኣብ ናይ ደቂ ኣንስትዮ፣ ምክንያቱ ንዓናሲ፣ ኤሪትራ ክትርህወና ተኮይና ደቂ ኣንስትዮና ክመርሓናን ክምዕብላን ኣለወን። ከምቲ ሓደ ፈላስፋ ዝበሎ፣ ሓደ ወዲ ተባዕታይ እንተ ደኣ ምሂርካ ሓደ ሰብ ኢኻ ምሂርካ ማለት እዩ። ሓንቲ ጓል ኣንስተይቲ እንተ ደኣ ምሂርካ ግን ሕብረተሰብ ኢኻ ምሂርካ ማለት እዩ። እዚ ስለ ንኣምን ዓብይ ቦታ ንደቂ ኣንስትዮ ክንህብ ኢና። እንተ ደኣ ተኻኢሉ ኣብቲ ኣኼባ ብሓደ ደምዳሚ ኣዋጅ ክወፃ፣ ንፅባሕ ድሕሪ ፅባሕ እውን ሓባራዊ ማሕበር ናታተን ክምስርታ ዝኽእላሉ መንገዲ ሃሰስ ኣብ ምባል ክንርከብ ኢና። ጋዜጠኛታት ከምኡ መፂኦም ግደ ጋዜጠኛታት ኣብ ምልዕዓል ህዝቢ፣ ግደ ሙዚቀኛታት ኣብ ምልዕዓል ህዝቢ እንታይ ክኾን ኣለዎ እንዳተባሃለ ዘተ እንተ ደኣ ተገይሩ፣ እዚ እቲ ዝዓበየ ዕላማ ናትና ክኸውን እዩ። እታ ሓንቲ ካልእ ዕላማ ዘላትና ኣብዚ እውን ናይ ኢንተርፌስ ዳያሎግ ክህልወና እዩ። እዚ ከም ልሙድ ኣይኮነን። መራሕቲ ሃይማኖት ናይ እስልምና ኹን ናይ ክርስትና ሃይማኖት መራሕቲ እቶም ብዕምቆትን ዝማዕበሉ ብቲ ሃይማኖት መፂኦም ግደ ሃይማኖት ኣብ ምምዕባል ሞራል፣ ግደ ሃይማኖት ኣብ ሓድነት፣ ግደ ሃይማኖት ኣብ ምህናፅ ፍትሒ እንታይ እዩ ንኽምህሩናን ንኽላዝቡናን። ምክንያቱ ንሕና ከምኡ ክብል ከለኹ ገለ ሰብ ክሳይ ከይመስሎ ናይ ሃይማኖት እንታይ ግጭት ዘለና እዩ ገለ ይብል ይኸውን፣ ግን ከምኡ ይኮነን። በቲ ኣይዲዮሎጂ ናይ ሃይማኖት ክዛረቡ ዘይኮነስ ሃይማኖት ከም ሓደ ትካል፣ ከም ሓደ ኢንስቲትዩት ኣብ ምምዕባል ናይ ህዝቢ፣ ኣብ ምድሓን ናይ ሞራል፣ ኣብ ዝርአ ማሕበራዊ ሽግራት እንታይ ግደ ኣለዎ፣ እንታይ ከ ክገብሩ ኣለዎም ብዝብል ሓደ ባይታ ንዓቶም እውን ክንህብ ኢና። ድሮ እውን ኣስማቶም ኣብዛ ሰዓት እዚኣ ክንገልፃ ኣይንደልን እምበር፣ ሊቃውንቲ ናይ ሃይማኖት ኣረጋጊፅና ኣለና ከም ዝመፁና። ካልእ ሓንቲ ዓባይ ዕላማ ዘላ፣ ሽቶ ናትና ዘላ እንታይ እዩ? ፍሉያት ሰባት ናይ ክብሪ ዕዱማት ክህልውና እዮም። እዞም ናይ ክብሪ ዕዱማት እንብሎም ዘለና እንታይ እዩ? ክሳብ ሕጂ ዳርጋ 30 በፂሕና ኣለና። ናይ ቀደም ተጋደልቲ ዝነበሩ እሞ ተረሲዖም ዘለዎ ኣብ 60ታት ኣትሒዝካ ኹን ወላ ኣብ ኤርሊ 70ታት ዝነበሩ እዚኦም ከም ተረስዑ ጌርና ኢና ኣብ ብዙሕ ዝረአ። እዞም ሰባት እዚኣቶም ክምስከረሎም ኣለዎ፣ ክኸብሩ እውን ኣለዎም። ሙዚቀኛታት ናይ ጥንቲ ኣለውና፣ ኣብቲ ሃገራዊ ምንቅስቃሳት ዓቢ ግደ ዝፃወቱ ዝነበሩ ደረስቲ ኣለውና። ናይ ቀደም ዝተፈላለዩ ፅሑፋት እንዳንቀሉ ሃገራዊ ጎዝጓሳት ዝገብሩ ዝነበሩ እዚኣቶም ከም ፍሉያት ኣጋይሽ ኣምፂና ናይ ክብሪ ዕዱማት ብምግባር የቐኒየልና እውን ክንብሎም ኢና። ንእስነቶም ዕድሚኦም ብምሉኡ ናብኡ ስለ ዘሕልፉ። ስለዚ እዚ ንገብሮ ዘለና ፌስቲቫል ሓንቲ ገጽ ዘላታ ኣይኮነትን። ህዝባዊ፣ ማሕበራዊ፣ ሕሉፍን ህልውን መጻእን ዘተኮረ ብምዃኑ ቀሊል ስራሓት ኣይኮነን። ነዚ ድማ ኢና ማዕከናት ናይ ሬድዮ ዘለኹም ሓግዙና በብዘለኹም ሞ ንብል። እኣምን እየ ሬድዮ ንጋባእ ተኸታተልቲ ለባማት ኢኹም፣ ብሱላት ኢኹም። ሰዓቡና፣ ኣብቲ ዌብሳይት እናኸድኩም ተኸተሉና፣ ርእይቶኹም ሃቡና። እንተ ደኣ ተጋጊና እውን ምለሱና ካብ ጌጋና እሞ እዚ ጉዳይ እዚ ናይ ህዝቢ ጉዳይ እዩ። ከተዕውቱና ሓደራ ብል። የቐንየለይ። ብጣዕሚ ጽቡቕ፣ ጀማል፣ ኢሳያስ። እወ፣ ብወገነይ ክውስኸለን ዝደሊ፣ እታ ፌስቲቫል ከምቲ ዝገለጽናያ ኦገስት 3ን 4ን 5ን እንድዩ። ኦገስት እወ። 6 ሲ፣ ካብቲ ዝነበረ ክትዕ፣ ካብቲ ዝነበረ ዲስካሽን፣ ዋ፣ እዚ ጸገማትና እዚ እዩ። እሞ ካብቲ ጸገማትና ከዓ ንቕድሚት ዋላ ሓንቲ ስጉሚት እንተኾነት እውን ገለ ነገር ሒዝና ክንወፅእ በዓል ሙሉእ ተስፋ ኢና ማለት እዩ። ካልእ እቲ በቲ ባህላዊ መዳይ እውን፣ እዞም ደቅና ኣብዚ ዝዓብዩ ዘለዉ ዳርጋ እቲ ባህሎም ንኽፈልጥዎ ቁሩብ ኣሸጋሪ ኮይኑ ኣሎ። ምኽንያቱ በቲ ናይ ኤርትራ ፖለቲካ ተጸልዮም ማለት እዩ። ሕጂ ብዚ እውን ገለ ንዓኣቶም፣ ምሂርናዮም ክንወፅእ፣ ኣፍሊጥናዮም ክንወፅእ እሞ ካብዛ ሕጂ እዋን ዘለውዋ፣ ገለ ፈሊጦም ንቕድሚት ንኽኸዱ ማለት እዩ። በቲ መንነቶም እውን፣ መንነቶምን ባህሎም እውን ክኾርዑ ማለት እዩ። ካልእ እቲ ኮፍ ኢልካ ምዝራብ፣ ኮፍ ኢልካ ምዕላል፣ መብዛሕትኡ ግዜ ምስዚ ዘሎ፣ ሃልኪ ናይ ስራሕ፣ ናይ ትምህርቲ ኮፍ ኢልና ስለ ዘይንዘራረብ እቲ ምትእምማን እውን ጸገም እዩ። ብቴሌፎን፣ ብፓልቶ ገለ እዩ ኮይኑ ዘሎ እቲ ዝበዝሐ ዕላልና ናህና። እሞ ምትእምማን፣ ቁሩብ ምትእምማን፣ ኣብ መንጎና ክነጥሪ። ምኽንያቱ ተዘይተኣማሚንካ ብሓንሳብ ክትሰርሕ ቁሩብ ከጸግም ስለ ዝኾነ ንሕና ከም ኣሕዋት ከም ኤርትራውያን ይህን ምሂን ተባሂልና ኣብቲ፣ ደሰማማዓና ተኣማሚንና ንቕድሚት ንኽንከይድ ሓጋዚ እዩ ኢልና ንኣምን ማለት እዩ። እሞ እዚአን ነጥብታት፣ ከልዕለን ኣብቲ ሙዚቃ መዳይ እውን ቁሩብ ብዝተኻእለ መጠን ንኹሉ ጠርናፊ ንኹሉ ክነዋስእ ኢና ንፍትን ዘለና። ብዝተፈላለየ ቋንቋታት ናይ ኩናማ፣ ናይ ትግረ፣ ብሌን፣ ዓረብ፣ ሳሆ፣ ትግርኛ እዚኦም ዓይነት ደረፍቲ ብኹሉ ቀሪብና ኣለና። ከም በዓል ወዲ ትካቦ ከምኡ እውን ኣብ ዝቐረባ እዋን ዝመፀ፣ ተባዕ ዝኾነ መንእሰይ ግርማይ ዓንዶም፣ ካልኦት በዓል ዮሃና ዝኣመሰሉ ኩሎም፣ እዘን ክልተ መዓልቲ ከዘናግዑና እዮም ማለት እዩ። ምሳና እውን ይህን ምሂን ክብሉ እዮም። የቐንየለይ። ብጣዕሚ ጽቡቕ፣ ኣዝዩ፣ ደስ ዘብል፣ ስራሕ እዩ። ብጣዕሚ ጽቡቕን ሰፊሕን፣ ዕማም ሒዝኩም ኣለኹም። And፣ ከምቲ ዝበልኩሞ ናይ ኩሉ፣ ህዝባዊ ጉዳይ ዘገድሶ ኤርትራዊ ተሳታፍነት፣ ብኣካል ይኹን ብሞራል ወይን ብንዋት ክሕግዘኩም፣ ተስፋ ንገብር። ንሕና እውን ብወገንና ከምቲ ዝጠለብኩሞ ግደ ክንፃወት ኢና፣ በዘዘለናዮ ናይ ሬድዮ ንጋባእ። ሕጂ፣ ሓደ ኣብ መዛዘሚ ክትብሎ ዝደልዩ ነገር፣ ናብ ህዝቢ ከተመሓላልፎ፣ እትደልዩ መልእኽቲ እንታይ ኣሎ? ጀማል? ሕራይ፣ የቐንየለይ መምህር። ዳርጋ እቲ ህዝቢ ሰሚዑና ኣሎ፣ ገሊጽና ኣለና። ሰሚዑና ኣሎ ኢልና ጥራይ እውን ኣይክንሓልፍን ኢና። ደጋጊምና ክንዘክሮ ኢና። እዚ ጉዳይ እዚ ጉዳይ ናይ ኣትላንታ ጥራይ ኣይኮነን። ኣትላንታ ከም ሆስት ኮይንና ኢና ነካይዶ ዘለና። ናይ ዝኾነ ኤሪትራዊ ደላይ ፍትሕን ሰላምን ሓድነትን ዝኾነ ጉዳይ እዩ እዚ። ምእንታን እቲ ህዝቢ በብእዋኑ ንገብሮ ዘለና ነገራት ንኽከታተል ደጊመታ ዌብሳይት EritreanFest.com ኣብኣ እሞ ብጽሑ በብእዋኑ ዝወፅእ ዘሎ ሓሳባት ኣብኣ ክትርእይዎ ኢኹም። እዚ ጉዳይ ጉዳይኩም እዩ እንካበልና ንሕና ጉልበትና፣ ኣእምሮና፣ ግዜና እንዳተሓጎስና ኢና ሂብና ዘለና። እታ ሳንቲም ኣብ ጅባና ዝነበረት እውን እንዳተሓጎስና ነውፅእ ኣለና። ብምሉእ እቲ ነገር ክንዓሞ ግን ስለ ዘይንኽእል በጃኹም እየ ክብል። ንመጀመርታ እዛ ቃል በጃኹም ዝብላ ዘለኹ ሓግዙና። ኣብቲ ዌብሳይት ኪድሞኒ ፋንድሚ፣ ጎፋንድሚ ዝብል ባተን ኣላትኩም ክትሕግዙና ሓደራ እብል። እዚ ጉዳይ እዚ ጉዳይ ኩላትና እዩ። ድሓር ኣብ ኣትላንታ ደኣ ንጀምሮ ሎሚ ዓመት እምበር ንዓመታ እኮ ክሰፍሕ እዩ እዚ ነገር እዚ። ንሕና እታ ቀዳመይቲ መሰረት ከነንብራ ኢና። ዓባይ ትኹን፣ ንእሽቶ ትኹን ብዘየገድስ እዛ ቀዳመይቲ መሰረት ኣንቢርና ኣለና። ናይ ኣትላንታ ፌስቲቫል ዕዉት ነይሩ ክንብል እንተ ደኣ ኮይኑ ግን ንዓመታ ኣብ ካናዳ ኹን ኣብ ካሊፎርኒያ ኹን ኣብ ዝኾነ ካልእ ከተማ ካልኣይ ፌስቲቫል ተገይሩ ካብዛ ናትና ናይ ሎም ዓመት ዝበለጸት ምስ ዝግበር ሽዑ ኢና ንሕና ክንሕጎስ፣ ሽዑ ኢና ንሕና ዓወት ናይ ኣትላንታ ኮይኑ እንብሎ። እታ ትመጽእ ፌስቲቫል ከተማ ካብ ናትና ዝያዳ ሰሪሓ ምስ እንርኢ እዩ። ንሕና እታ መሰረታ ቀዳመይቲ እምኒ ክንከውን ተቐሪብና ኣለና። ተስፋ ገብር ቀጻሊ ፌስቲቫላት ህዝቢ ዝውንኖ ንፍትሒ ዝዓለመ ንሓድነትን ሰላምን ናይ ህዝብና ዝዓለመ ፌስቲቫላት በብእዋኑ ድሕሪ ናይ ኣትላንታ ክቕጽል እሞ እንዳማዕበለ ድማ ክኸይድ። ስለዚ ብጾት ሰማዕቲ ሬድዮ ንጋባእ፣ ንሕና ኣትላንታ ኢና፣ ተኸተሉና፣ ኣብቲ ዌብሳይት ኪዱ ብጽሑና፣ ረኣዩና፣ ርእይቶኹም ሃቡና። እዝን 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 ጽቡቕ ኣሎ፣ እዚኣ ድማ ተወስኽኩም ዝበለጸት ክትከውን ትኽእል እያ እንተልኩምና እውን ክንደይ ሓጋዝ ምኾነ። ኣብቶም 25 30 መዝጊብናዮም ዘለና ነባራት ተጋደልቲ ኾኑ፣ ፖለቲከኛታት ኾኑ፣ ደረስቲ ኾኑ፣ ሙዚቀኛታት ኾኑ፣ ተወሳኺ ኣስማት እንተ ደኣ ሃልዩኩም ከም ኦነረሪ ገስት ኮይኖም ክመጹ ወይ ድማኒ ኣነን ሓወይን ብጻይን ብጽይተይን ኮይና ነዚ ኣካል እዚ ስፖንሰር ንገብሮ ኣለና፣ ቲኬት ንገዝኣሉ ኣለና እሞ ከም ኦነረሪ ጌስት ውሰዱልና ወይ ነወፍዮ ኣለና እንተ ደኣ ተባሂሉ እውን ኣዝዩ ሓጋዚ ክኸውን ይኽእል እዩ። ብዙሓት ሰብ ቅያ ኣለውና። እቲ ቅያ ናታቶም ግን ኣባና ጥራይ ተሓጺሩ ክትርፍ የብሉን። ደቅናን መንእሰያትናን ክፈልጥዎም ኣለዎም። የቐንየለይ። ኣነ በዚ ኣወዲአ ኣለኹ። ሓው ኢሳያስ። ጽቡቕ፣ ጽቡቕ። ኢሳያስ ቀጽል። ሕራይ፣ እሺ። እሞ ደጊመ ብጣዕሚ ቀኒልና መምህር። እታ ለበዋ፣ በቃ እዚ ናይ ሰላም መንፈስ፣ ኩሉ ግዜ ነገራት ክፍጠር ከሎስ ከመይ ጌርና ኢና እሞ ንሕና ከተጠቀምቲ ክንከውን ንኽእል? እዚ ጽቡቕ፣ ናይ ሰላም ጻውዒት መጺኡ ዘሎ ብመንግስቲ ኢትዮጵያ፣ ብፍላይ በዚ ሓድሽ ፕራይም ሚኒስተር ኣምላኽ ክሕግዞ በዚ፣ ኣብኡ ከለኹ ጽቡቕ ክስታይ ይገልጽ ማለት እዩ። ሰላም ዝጸልእ የለን። ንሕና ከም ኤርትራውያን ከዓ፣ እቲ ሰላም ምብጻሕና እዩ ማለት እዩ። ሕጂ ዋላ በቲ ስርዓት ኣብ ኣስመራ ዘሎ፣ ተቐቢለ ኣለኹ ገለ እንተበለ ግዜ ክወስድ እውን ስለ ዝኽእል ንሕና ከም ኤርትራውያን ግን መጺና እስከ ኢሂን ምሂን ንበል፣ እዛ ሃገርና ነድሕና፣ ተቃዋማይ ደጋፋይ ገለ ዝበሃል ገዲፍና ከም ኤርትራውያን ከም ደለይቲ ፍትሒ ደለይቲ ሰናይ፣ እተን ጎረባብትና ናይ ሰላም ንፋስ ክነፍሰን ከሎ ኣባና ኸ ስለምንታይ እሞ ስለምንታይ እዩ ናይ ሰላም ንፋስ ከባና ዘይነፍስ? እዚ ክኸውን ተኽኢሉ ከዓ፣ ኣብ ኢትዮጵያ መጺኡ ዘሎ ስቕ ኢሉ ሃንደበት ዝመጸ ኣይኮነን። ሰሪሖምሉ፣ ደኺሞምሉ፣ ተወፍዮምሉ፣ ተሰዊኦምሉ እዮም ንዝሓለፈ 10 ዓመታት። እሳቶም ጸቕጢ ስለ ዝገበሩ እዮም ኣብዚ በጺሖም ዘለዉ። ብወገንና እውን ጸቕጢ ውሽጢ ክኸውን ተኾይኑ እዞም ኣብ ደገ ዘለና ብዙሕ ስራሓት ክስራሕ ጀሚሩ እዩ። ሕጂ ግን ንቕድሚት ብራብዓይ ብሓምሻይ ማርሻ ንኸደሉ ግዜ እዩ ማለት እዩ። ሕጂ እዛ ናይ ሰላም መንፈስ ኮፍ ኢልና እስኪ ንዘራረበላ ንኽትመጹ ደጊምና ንጽውዕ። እቲ ካልእ እቲ ምውሳእ እዩ። ኩላህና፣ ኣካል ናይዚ ንኽንከውን እቶም ብዌስት ኮስት ዘለኹም ናይ ደንቨር ኣሎ ጁላይ 4 ክሳዕ 7 ኣብኡ ንኽትዋስኡ፣ በዚ ኢስት ኮስት ዘለኹም ከዓ ኦገስት መጀመርያ ኣባና መጺኹም፣ ኣብዚ መጺኹም ኣባና ናህና ናይቲኦምን ዝበሃል የለን፣ ናይ ኩላትና እዩ እዚ። ኩላትና፣ ኤርትራዊ ሓላፍነትና ንኽንገብር እንደገና ንጽውዕ። ውልቀ ሰባት እንተሊኹም ወይ ማሕበራት እንተሊኹም ንሕና ከምዚ ክነበርክት ንኽእል ኢና ትብሉ እንተሊኹም እውን በጃኻትኩም ረኸቡና። እዚ ስራሕ እዚ ከምዚ ትርእይዎ ዘለኹም ብጣዕሚ ሰፊሕ እዩ፣ ናይ ኩላትና ሓገዝ የድሊ እዩ ማለት እዩ። ካልእ ከምዛ ጀማል ኢልዋ ዝነበረ እዚ ቀጻሊ ክኸውን ኣለዎ። ሕጂ ንጅምሮ ኣለና ከም ደለይቲ ፍትሒ፣ ግን ቀጻልነት ንኽህልዎ ክንዋሳእ ኣለና። ዝመጽእ ዘሎ ዓመት ኣብ ክንዲ ክልተ ኣርባዕተ ክንገብሮ ንኽእል ኢና፣ ዋላ ሸሞንተ እውን ክንገብሮ ንኽእል ኢና። እዚ ግን ሓንቲ ኮሚቴ ኣውፂና ኢሂን ምሂን ተባሂልና ንኽንገብሮ ናይ ኩልኻትኩም ተሳትፎ ንሓትት ማለት እዩ። ናይ ከተማታት ምጥርናፋት እውን ከመይ ጌርና ኢና ነደልድሎ ክንዛረበሉ ኢና። ኣብዚ፣ ኢንተርቪው ጌርካዮም ነበርካ በዓል መኮነን፣ ብጣዕሚ ጽብቕቲ ኢንተርቪው ነይራ። ኣብዚ መፂና ከዓ ብዝሰፍሐ ክንዛረበሉ እውን በዓል ሙሉእ ተስፋ ኢና። ካልእ ናይ ሬፊጂ ኢሹስ የሕዋትና ኣብ ኢትዮጵያን ኣብ ሱዳንን ንክንደይ ዓመታት ከርተት ዝብሉ ዘለዉ ናይ ክኢላታት ፀዊዕና እውን ብዛዕባኡ እውን ክንዛረብ ኢና። ካልእ ግን ናይ ሆቴል እያ። ሆቴል ባይ ጁላይ 15 ናይ ግድን ክንሕዝ ስለ ዘለና ካብኡ ንኔው ክኸብር ስለ ዝኾነ ብ109 ናይ መግቢ ቁርሲ ዘለዎ፣ ትራንስፖርቴሽን ዘለዎ፣ ሆቴል፣ ዋይፋይ፣ ክልተ ዓራት ዘለዎ ስለ ዝኾነ እዚ ብጣዕሚ ፅቡቅ ዋጋ እዩ እሞ በጃኻትኩም ብጁላይ 15 ሆቴል ሪዘርቭ ንክትገብሩ ደጊምና ንሓስብ እሞ ብጣዕሚ የቐኒልና። ግርም ኣሕዋት፣ ኣክቹዋሊ ከምቲ ቀዲመ ዝበልኮ ንስኻትኩም እቲ ዕማም ህዝቢ ተተሓሒዝኩሞ ኣለኹም እብል። ነፍሲ ወከፍ ኤርትራዊ ኣነ ኸ እንታይ ገይረ ወይ እንታይ ግደ ክፃወት ኢሉ ክለዓለሉ ዝግብኦ ግዜ ስለ ዝኾነ ንጋባእ እውን ሓላፍነት ህዝቢ ካብ ተፀባይነት ናብ ኢኒሽቲቭ ምውሳድ፣ ነፍሲ ወከፍ ሰብ ናቱ ግደ ምዃኑ ኣለልዩ ግዲኡ ክገብር ከም ዘለዎ ምግባር እዩ ሓደ ካብቲ ክትገበረሉ ዝኽእል ወይ ክሕገዘሉ ዝኽእል ኣገባብ ጉዳይ። እዚ ሕጂ ልዒልኩሞ ዘለኹም ናይ ህዝቢ ኤርትራ ፈስቲቫል ምውዳብ እዩ። ኣብዚ ዝተማልአ ዓወት ክኾነልኩም ተስፋ ንገብር። የቐኒየለይ ኣብዚ ምርካብኩም ኣዝዩ ዝምስገን እዩ። ክቡራት ተኸታተልቲ፣ እቲ መልእኽቲ ንኹላትና በፂሑና ኣሎ። ሓንቲ ከተሓሳስበኩም ወይ ደጊመ ክሕብረኩም ዝደሊ